ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ እቲ ኩሉ ሻዕ ሓሙስ ናባኹም ነቕርቦ ዜና መጽሔት ኮይኑ፣ ዜና መጽሔት ኣብዚ ሰሙን እዚ ከም ልሙድ ክልተ ርእስቲ ሒዘልኩም ክቐርብ እየ። ኣብ ናይ ሎማዓንቲ ርእስትና እቲ ቀዳማይ ኣዝዩ ኣገዳሲ ኢልናዮ ዘለና ርእስቲ ጉዳይ ምርጫ ኣብ ሽወደን ክኸውን እዩ። ከም ዝፍለጥ ኣብ ዝኾነ ፖለቲካዊ ህይወት ናይቲ ትነብሮ ሃገር ምስታፍ ቀንዲ ረቋሒ እኳ እንተኾነ፣ ንሕና ኣብዚ ሽወደን መጺእና ዘለና ሰባት ነቲ ኣብቲ ሃገር ዝካየድ ምርጫን እቶም ፖለቲካውያን ዝውስንዎ ውሳኔ ኣብ መዓልታዊ ህይወትና ከመይ ከም ዝጸሉን እኹል ዝኾነ መረዳእታን ልምድን ስለ ዘይጸንሓና፣ ነቲ ዝኸይድ ዘሎ ፖለቲካዊ ምዕባለ፣ ነቶም ውድባትን ንሳቶም ቆይሞምሉ ዘለዉ ዕላማ፣ ነየናይ ዕላማ ኣየናይ ውድብ ይሰርሕ፣ ኣየናይ ውድብ ይኸ ዘርብሓና፣ ነቲ ናትና ድሌታት ዘማልእ ካብቶም ዘለዉ ውድባት ኣየኖት እዮም ዝብል እኹል መረዳእታ ኣይጸንሓናን፣ ስጋዕ ሕጂ ኸኣ ኣይነበረን። ከም ሃርሞኒ ሜድያ ነዚ ጉዳይ እዚ ብዕቱብ ሒዝና ፖለቲካውያን እንዳምጻእና ክንሓትት ንገብሮ ዘለና ፈተነ ድሮ ምስ ገለ ሰልፍታት ተዘራሪብና ኣብ መስርሕ ኣለና። ናይ ምትርጓም መስርሕን ትግርኛ ዝዛረቡ ኣባላት ኣብኡ ዘለዉ ምርካብን ቁሩብ ስለ ዓንቃፊ ዝኾነ ከምቲ ዝድለ ክንዕወት ኣይከኣልናን ኣለና። ግን ብቐጻሊ ፖለቲካውያን ነይሮም ጥሮታ ወጺኦም ዘለዉ፣ ኣብ ፓርላማ ኣትዮም ዝነበሩ ኣሕዋት ዜጋታት ስለ ዘለዉ፣ ንዓኣቶም ኣምጺእና እውን ፖለቲካ ከመይ ከም ዝሰርሕን እቲ ምርጫ ብኸመይ መንገዲ ይካየድ ከም ዘሎን ሓፈሻዊ መረዳእታ ክንህብ ምዃንና እንዳሓበርና፣ ኣብቲ ርእስቲ ምስ ንምለስ፣ ኣብ ሽወደን ንዝቕጽል ሰፕተምበር 11 ሃገራውን ኮሚናውን ዞባውን ምርጫታት ክካየድ ምዃኑ ፍሉጥ እዩ። እቲ ናይ ምርጫ ኮሚሽን ናይዚ ዓዲ ነዚ ጉዳይ እዚ ዝምልከት ሓበሬታ ብቋንቋ ትግርኛ እውን ኣውጺኡ ኣሎ። ኣብዚ ውጽእዎ ዘሎ ሓበሬታ መን እዩ ከድምጽ ዝፍቀዶ፣ ብኸመይ ኣገባብ የድምጽ፣ መን ከ ነየናይ ዓይነት ምርጫ መሰል ኣለዎ፣ መን ከ ነየናይ ዓይነት ምርጫ መሰል የብሉን ብዝርዝር ብቋንቋ ትግርኛ ዝተተርጎመ ማተርያል ኣዳልዮም ኣለዉ። እቲ ማተርያል እሱ ኸኣ ኣብዚ ታሕቲ ኣብቲ ሊንክ ከም ትርእይዎ ክንሰደልኩም ኢና፣ ንዕኡ ከተንብቡ። ብኡ መጠን ከኣ እቲ ኩሉ ሻዕ ንሰምዖ መረረ እንታይ እዩ? ኣብዚ ንነብሮ ዘለና ሃገራት እቶም ብዙሕ ወጻእተኛታት ዘይፈትዉ ሰልፍታት እንዳዓበዩ ቁጽሮም እንዳበዝሐ ክኸይድ ከሎ፣ እቶም ምስ ወጻእተኛታት ብተዛማዲ ደሓን ዝኾነ ፖሊሲ ዝነበሮም ሓይልታት እውን ቁጽሪ ኣድማጺ እንዳወሓዶም ምስ ከደ ከይፈተዉ ናይ ሚግሬሽን ሕግታቶም ከትርሩን ኣድመጽቲ ካብቶም ወጻእተኛታት ዝጸልኡ ንምሕዳግ ክበሃል ናይ ወጻእተኛታት ሕጊ እንዳተረረ ክኸይድ ንዕዘቦ ኣለና። ነፍሲ ወከፍ ድምጺ ኣብቲ ዝካየድ ፖለቲካዊ ውሳኔ ተራ ስለ ዘለዎ፣ ኩሎም እቶም ንኸድምጹ ዝኣኸሉ፣ ኣብዚ ከምዚ ተገሊጹ ዘሎ፣ ዝኾነ ይኹን ሰብ 18 ዓመት ዝመልአ ክኸውን እቲ መሰረታዊ ረቋሒ ናይ ምድማጽ ኮይኑ፣ ምስኡ ከኣኒ ነቲ ቀዳማይ ብሃገራዊ ምርጫ ዝካየድ ናይ ምድማጽ መሰል ዘለዎም ኩሎም ሽወደናውያን ዜጋ ክኾኑ ከለዉ፣ ኣብቲ ናይቲ ምምሕዳር ናይ ዝነብርዎ ከኣ ምዝጉባት ከም ነበርቲ ዝኾኑ ክኾኑ ከም ዘለዎም ይሕብር። ኣብቲ ካልኣይ ኮሚናውን ዞባውን ምርጫ ከድምጽ መሰል ዘለዎ ከኣ ሽወደናዊ ኮይኑ ኣብቲ ምምሕዳራት ዝተመዝገበ፣ ከምኡ እውን ናይ ካልኦት ኤውሮጳ ሃገራት ዜጋ ኮይኑ ኣብ ሽወደን ግን መንበሪ ፍቓድ ዘለዎ፣ እሞ ከኣኒ ናይ ካልእ ሃገር ዜጋ ዝኾነ ኣብ ሽወደን ግን ቅድሚ እቲ ዕለተ ምርጫ ንሰለስተ ተኸታተልቲ ዓመት ኣብ ሽወደን ዝተቐመጠ እንተኾይኑ፣ ዜግነት ዘይወሰደ ን3 ዓመት ዝተቐመጠ እንተኾይኑ፣ እዚ ኣብቲ ናይ ዞባውን ናይ ኮሚናውን ምርጫ ክሳተፍ ከም ዝኽእል ተገሊጹ ኣሎ። እዚ ናባኹም ነብሎ ዘለና ሓበሬታ ካብቲ ናይ ምርጫ ኮሚሽን ናይዚ ዓዲ ዝወፀ ሓበሬታ ኮይኑ፣ ናብ ትግርኛ ቋንቋ ተተርጒሙ ዝትሕዝትኡ ናባኹም ከተንብብዎ እውን ክንጽሕፎ ኢና። እቲ ናይ ምድማጽ መሰል ዘለዎ ሰብ ከየድመጸ ምትራፍን ምድማጽን ማለት ግን እንታይ ማለት ሳዕቤን ክህልዎ ከም ዝኽእል ከነብርህ ክንፍትን ኢና። ብመሰረቱ ኣብ ዝኾነ ይኹን ሃገር ዲሞክራሲ ክሰርሕ እንተኾይኑ፣ እኩብ ድሙር ናይ ኩሎም እቶም ዜጋታት ኣብቲ ሃገር ዘለውን ናይ ምድማጽ ዕድመ ዝበጽሑን ዘድመጹን ውጽኢት እዩ። ኣብቲ ትነብሮ ሃገር ናይ ምድማጽ መሰል ሃሊካ ክብቅዕ ከየድመጽካ ምትራፍ ማለት ግን፣ ነቲ ኣብቲ ሃገር ዝምዕብል ፖለቲካዊ ህይወት ኣካሉ ምዃን፣ ናቱ ተጠቃማይን ተጎዳኣይን ንኸይትኸውን ወይ ከኣ ተጠቃማይ ንኽትከውን ክትጽዕር እንዳተገበአ፣ ነዚ ከይገበርካ ምትራፍ ነቲ ናይቲ ሃገር ዲሞክራሲያዊ መስርሕ ዕንቅፋት ምፍጣርን ሽግር ምፍጣርን እዩ ዝኸውን። ሓንሳብ ዓይንና ዕምት ኣቢልና ምስ ንሓስቦ፣ ኩሎም ኣብዚ ዓዲ ዝነብሩ ሰባት ኣብ መዓልቲ ምርጫ ከየድመጹ እንተዝተርፉ፣ እንታይ ዓይነት ምሕደራ ምሃለወና? እንታይ ዓይነት ሲስተም ምሰርሐ? ነድምጽ ሰባት ክንበዝሕን ዘየድምጹ ሰባት ክውሕዱን ኣገዳሲ ምዃኑን፣ እቶም ወጻእተኛታት ይጸልኦም ዝበሃሉ ዘለዉ ንሳቶም እንዳበዝሑ ከይዶም፣ እቲ ወጻእተኛ ከድምጽ ዝግብኦ ኸኣ ከየድመጸ እንተተሪፉ፣ እቲ ወጽዕኡ እንዳበዝሐን ሕግታት እንዳተረሮ ክኸይድን ዝኸፍአ ኩነታት ኣብ ቅድሜና ከምዚ ንሪኦ ዘለና እንዳሓደረ ዝጽንክር ዘሎ ሕግታት ናይ ሚግሬሽን፣ ከምኡ እውን ብሕጂ ዝሕሰብ ዘሎ ናይ ዜግነትን ካልእን እንዳገደደ ክኸይድ ከም ዝኽእል ርዱእ እዩ። እዚ ንኸይከውን ግን ኩሉ ሰብ ነቲ ተዋሂብዎ ዘሎ ዕድል ናይ ምድማጽ ክጥቀመሉ፣ ነቲ ናይ ምድማጽ ዕድል ተጠቂሙ ኣትሊስት እቶም ይኾኑኒ እዮም ዝበሎም ሰልፍታት መምስቲ ዕላማኦም ከንብቦን፣ እቶም ሰልፍታት እውን ብንገብሮ ዘለና ርክብ ምስኣቶም ብዝተፈላለየ ቋንቋታት ኣተርጒሞም ኣቐሪቦም እኳ እንተሃለዉ፣ መብዛሕቶም ብትግርኛ ዝተተርጎመ ማተርያል ኣይነበሮምን። ስለዚ እቶም ፖለቲካ ዝሰርሑ ዘለዉ፣ ኣብ ፖለቲካዊ ሰልፍታት ዘለዉ ተዛረብቲ ቋንቋ ትግርኛ ዝኾኑ፣ እሳቶም ኣፕሮች ክገብሩና እንተዝኽእሉ፣ ነዚ ድሕሪ ምስምዖም እውን ንሕና ድልውነትና ንዕኦም ኣብዚ ምጽኢና ብዛዕባ ሰልፎምን ብዛዕባ እቲ ፖለቲካዊ ህይወት ናይቲ ሃገርን መብርሂ ንኽህቡ ክንሓቶም ፈተነታት ንገብር ኣለና። ብኦም ክመጽእ ዝኽእል ፈተነ ተሎ ኸኣ ብጸጋ ንቕበሎ። እዚ ክትመርጽ እንዳኸኣልካ ከለኻ ከይመረጽካ ምትራፍ፣ ወይ እውን ብኣካል ንስኻ ከተድምጽ ከይከኣልካ ተተሪፍካ ብውክልና ከተድምጽ ከም ትኽእል፣ ድምጽኻ ንምሃብ ሓገዝ ምስ ዘድልየካ እንታይ ብወኪል ጌርካ ከመይ ጌርካ ተድምጽ፣ መን ከ ወኪል ክኸውን ይኽእል፣ እቲ ውክልና ኣገባባት ከ ብኸመይ ክኸውን ኣለዎ፣ ኣብቲ ዘለኻዮ ቦታ መጺኦም ድምጽኻ ክቕበሉኻ ዝኽእሉሉ ኩነታት ኣብ ከመይ እዩ፣ ናይ ጥዕና ናይ ሕክምና ኩነታት ዝብል ብዝርዝር ተጻሒፉ ተገሊጹ ስለ ዘሎ፣ ሓደ ብሓደ ምንባብ ከይከውን ንዕኡ ከተንብብዎ ክንሕብር ኢና። እዚ ዓብዪ ፖለቲካዊ ዕማም ኣብዛ ሃገር ኮይኑ፣ እቲ ምርጫ ኣካል ናይቲ ዝካየድ ዘሎ ምርጫ ክንከውንን ነቲ ቅኑዕ እዩ ዝበልናዮ ሰልፊ ከነድምጽን፣ ንሕና እውን ከም ሓደ፣ ከም መርኣያ ናይቲ ኣገዳስነት ናይዚ ጉዳይ እዚ ኣብ ሃርሞኒ ሜድያ ብቐጻሊ ኣድምጽ ዝብል ወይ ከኣ ሮስታ ዝብል ሓደ ካምፔን ክንጅምር፣ ብኡ ኣቢልና ከኣ እቲ ሰብ ምርጫ ኣቱ ከም ዘሎን ክመርጽ ከም ዘለዎን ሱታፌ ኣብቲ ዝካየድ ዘሎ ሃገራዊ ምርጫ ኣገዳስነቱ ኣዝዩ ልዑል ስለ ዝኾነ፣ ብናትና ተበግሶ ነዚ ንጥፈት እዚ ከነካይዶ ምዃንናን ንዕኡ ዝኸውን ነገር ኣብ ኩሉ እቲ መሳለጥያ ናይ ሓበሬታ መርበባትና ክንዝርግሕ ምዃንናን፣ ብኡ መጠን ከኣ ኩላቶም እቶም ተኸታተልቲ ነቲ ዝካየድ ዘሎ ወይ ነቲ ብሰፕተምበር 11 ዝካየድ ምርጫ ናይዚ ሃገር ኣቐዲምካ ብኸመይ ከተድምጽ ትኽእል፣ ኣበይ ከተድምጽ ትኽእል፣ ግድን ኣይኮነን ኣብቲ ቦታኻ ጥራሕ። ምዝጉብ ኣብዚ ሃገር ነባራይ ተኾንካ፣ ዜጋ እንተኾንካ፣ ወላ ብመገሻ ኣብ ካልእ ክፋል ሽወደን እንተለኻ፣ ኣብኡ ከይድካ ከተድምጽ ከም ትኽእል ምፍላጥ የድሊ። ኣብቲ ትነብረሉ ቦታ ጥራሕ ኣይኮነን ምርጫ። ነዚ ብዝርዝር ተገሊጹ ስለ ዘሎ፣ እዚ ሓበሬታ እዚ ርኢና፣ ናይቲ ዝመጽእ ዘሎ ፖለቲካዊ ህይወት ናይዚ ሃገር ኣካል ክንከውን ጻውዒትና ደጊምና እንዳስማዕና፣ ድምጽኻ ከይድካ ንኽትሳተፍ ጥራሕ ዘይኮነ፣ ተሳተፍቲ ፖለቲካ ብዙሓት ቋንቋና ዝዛረቡ ክህልዉና ከነተባብዕን፣ ኣብኡ ኣትዮም ንዝሰርሑ ዘለዉ ተዛረብቲ ቋንቋና ዝኾኑ ሰባት እውን ንምንታይ ኣብኡ ኣትዮምን ረብሓና ንዕኦም ብምድማጽና እንታይ ምዃኑን ኣብ ኩሉ ዝረኸብናዮ መድረኽ ክንሓቶምን፣ እሳቶም እውን መብርሂታት ክህቡ ነዚ ፕላትፎርም እዚ ተጠቂሞም ነቲ መረዳእትኡ ድሩት ዘሎ ተኸታታላይ ናይዚ መደባትና ብዛዕባ ፖለቲካ ሽወደንን ብዛዕባ ኣየናይ ሰልፊ ዝያዳ ነቲ ናትካ ዝንባሌታትን ድሌታትን የዕግብ ንምፍላጥ በቲ ተኸታታላይ ክግበር ዘለዎ ነገር ኣብ ቦትኡ ሃልዩ፣ እቶም ፖለቲካውያን እውን ንዕኡ ንምብጻሕ ክገብርዎ ዝኽእሉ ነገር ኣብ ምግባር ንሕና ተራና ክንጻወት ድልዋት ከም ዘለና እንዳሓበርና፣ ነቶም ንኸምዚ ንምፍላጥ ዝያዳ ሓበሬታ ዘድልየኩም ከኣ ናይ ኩለን ሰልፍታትን ናይ ምርጫ ኮሚሽንን ሊንክ ናይቲ ዌብሳይቶም ኣብ ታሕቲ ኣብዚ እግሪ ሓበሬታ ናይዚ ቪድዮ እዚ ክንሰደልኩም ኢና። ብኡ ኣቲኹም ከተንብቡን ነቲ ምርጫታትኩም ኣቐዲምኩም ተዳሊኹምሉ ክትጸንሑን እግረ መንገድና ነዘኻኽር ድሕሪ ምባል፣ ዘሐጉስ ብስራት ነንበብቲ መጽሓፍ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣይወድኻን እዩ ዛንታ ሄለን። እምነትን ክሕደትን ዝፋለሙላ፣ ቅንዕናን ተንኮልን ዝፋጠጣላ፣ ኣብ ሓቀኛ ዛንታ ዝተመርኮሰት መጽሓፍ ኣይወድኻን እዩ ዛንታ ሄለን። ሄሎ፣ ይርዳእኒ። ጌጋይ ኣሚነ ኸኣ መጺአ ኣለኹ። ውላደይ ክሓቁፍ። በቃ፣ ውላደይ። እዋ፣ ኣንታ እንታይ ትዛረብ ኣለኻ? ኣበይ ኔርካ እዚ ኩሉ ዓመት? ኣበይ? እስኻ ምስ ጠለምካኒ ዘይከውን ውሳነ ወሲነ እየ ብሰንክኻ። እዚ ሕጂ ወደይ ትብሎ ዘለኻ ግን ወድኻ ኣይኮነን። እንታይ? ናይታ ፍቕሪ ሂባ ፍቕሪ ዝሰኣነትን ንኸቢድ ፈተነ ህይወት ሰጊራ ኣብ ዓወት ዝበጽሐትን መንእሰይ ሄለን ተዘንቱ መጽሓፍ ኣይወድኻን እዩ ዛንታ ሄለን ኣብ ሃገረ ሽወደን ተሓቲማ ኣብ መላእ ዓለም ተዘርጊሓትልኩም ኣላ። በቲ ቅድሚ ሕጂ መጽሓፍ ተመርዓወኒ እባ፣ ወጽዓታ ህጻንን ካልኦትን ዝደረሰ ጸጋብርሃን ጎይትኦም ተደሪሳ እነሀት ቀሪባ። ሓቀኛ ዛንታ መንእሰይ ሄለንን ነዊሕ ዝተሓላለኸን መሃርን ዛንታ ኣብ መሳጢ ኣገባብ ተጻሒፉ ኣብ መጽሓፍ ተዳልዩልኩም ኣሎ። መጽሓፍ ኣይወድኻን እዩ ዛንታ ሄለን። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። መጽሓፍ ኣይወድኻን እዩ ዛንታ ሄለን። ናብቲ ናብ ካልኣይ ምዕራፍ ናይ ሓበሬታና ክንሰግር ከለና፣ እቲ ካልኣይ ምዕራፍ ሓበሬታ ነቕርቦ ዘለና፣ ኣብዚ ሰሙን እዚ ፖሊስ ኣውፂኦሞ ዘለዉ ሓበሬታ፣ ከምቲ ዝዝከር፣ እቲ ዝሓለፈ ናይ ኮሮና እዋናት ኣዝዩ ብዙሕ ሰብ መገሻታት ደው ኣቢልዎ ስለ ዝነበረን፣ እቲ ናይ ኮሮና ኩነታት እውን መዓስ ይግደፍ መዓስ ይመጽእ ስለ ፍሉጥ ዘይነበረ፣ ብዙሕ ሰብ መገሻታት ኣዋዲቕዎ ስለ ዝነበረ፣ ፓስፖርቱ ወዲቑ ዝጸንሐ ኣዝዩ ብዙሕ ሰብ እዩ ዘሎ። እዚ ፓስፖርት ንነዊሕ ግዜ ወዲቑ ምጽናሕ ሃንደበት ናይ መገሻታት ዕድል ምስ ምምጽኡ፣ ድሕሪ እዚ ክታበታት ብዙሓት ሰባት ፓስፖርት ክሕድሱ ኣመልኪቶም። ሪጋ ስጋዕ 1 ዓመት ስጋዕ 10 ወርሒ ዝኾነሉ ኩነታት ነይሩ። ሕጂ እቲ ኮይኑ ዘሎ ነገር፣ ሪጋ ረኺብካ ቀልጢፍካ ምስ ኣእተኻዮ ኸኣ ካብ 8 ስጋዕ ዝያዳ 12 ሰሙናት ዝወስደሉ ኩነታት ንዕዘብ ኣለና። እዚ ኸኣ ነቲ ሪጋ ረኺብካ ተሳኢልካ ከተብቅዕ ብድሕሪኡ ዘሎ ንብዙሕ መገሻታትን ንብዙሕ መደባትን ይዓናቕፍ ስለ ዘሎ፣ ሰባት እንድሕር ደኣ ተረጋጊኦም ጽባሕ መገሻይ ናተይ ደሓን ኩሉ ሰብ ምስ ተመልሰ ኢሎም ይሓስቡ ኣለዉ። እቲ ሪጋ ግን ገና ሽዕኡ እውን ይድንጉ ስለ ዘሎ፣ ሰባት ብዙሓት ፓስፖርት ክሕድሱ እትዮም ግዜ ምእካል ምስ ኣበዮም ብታሴራ ገይሮም ኣብ ውሽጢ ኤውሮጳ ዝገሹ ኣዝዮም ብዙሓት ስለ ዘለዉ፣ ፖሊስ ኣብ ዝሓለፈ ሰሙን ዘውጽኦ ሓበሬታ ኣዝዩ ብዙሕ ፓስፖርትታት ተሰሪሑ ዋናታቱ ክወስድዎ ዘይከኣሉ ከም ዘሎ፣ እዚ ኸኣ ነቲ ንፖሊስ ነሰራርሓ ሽግር ፈጢሩ ከም ዘሎ ገሊጾም ኣለዉ። እዚ ማለት ግን እቶም ፓስፖርት ከይተጸበዩ ናብቲ ሰሚስተሮም ዝገሹ ኣብ ውሽጢ ኤውሮጳ እንተኾይኑ ብታሴራ ክትገሹ ትኽእሉ ኢኹም ዝብል ሓበሬታ ፖሊስ ሂቦም ስለ ዝነበሩ፣ ብኡ መሰረት ጌሹ ዘሎ ሰብ ስጋዕ ተመሊሱ እቲ ፓስፖርት ዘውጽኦ እቲ ፓስፖርት ብኡ ተኣኪቡ ከም ዘሎን፣ እቲ ኣብዚ ዘሎ ሰብ ግን ፓስፖርቱ ከውጽእ ዝኽእል ሰብ ፓስፖርቱ በቲ መጸዋዕታ ዝስደደሉ ዘሎ መሰረት መጺኡ ንክወስድ ሓበሬታ ሂቦም ቀንዮም ነይሮም። ኣብዚ ዝካየድ ዘሎ እዋናት ሰሚስተር ኣብ ዝበዝሓሉ ግዜ፣ እቲ ክግበር ዘለዎ ጥንቃቄታት ብዛዕባ ናይ ገዛውቲ ምስራቕ፣ ብድሕሬኻ ከም ዝገሽካ ፈሊጦም ዝገብርዎ ናይ ስርቂ ሓበሬታታት እውን ተወሳኺ ኣብ መርበብ ሓበሬታ ኣብ ናይ ፖሊስ ወፂኡ ኣሎ። ኣብ ግዜ ሳመር ዝግበሩ ስርቅታትን ብኸመይ ንዕኦም ከዓ ክትከላኸሎም ትኽእል ዝብል ሓበሬታታት ስለ ዘሎ፣ መሰረታዊ ናይ ከምዚ ዓይነት ጌጋ ንኸየጋጥም ክግበሩ ዘለዎም ነገራት ምክትታል ኣብቲ ሓበሬታ ኣቲኻ ምንባብ ከድሊ እዩ። ብተወሳኺ ኣገዳሲ ኣብቲ ናይ ፖሊስ ዌብሳይት ዘሎ ኣብ ከባቢኻ ዝፍጸሙ ሓደጋታትን ወንጀላትን ብነፍሲ ወከፍ ደቂቕ ኣበይ ከባቢ እንታይ ተገይሩ ዝግለጸሉ ሓበሬታ ስለ ዘሎ፣ ኣብኡ ኣቲኻ ንዕኡ ተኸታቲልካ ኸኣ ካብቲ ከባቢኻ ከጋጥም ዝኽእል ነገራት እዋናዊ ዝኾነ ሓበሬታ ምርካብ ከም ዝከኣል እግረ መንገድና እንዳሓበርና፣ ነቲ ኣብዚ ሰሙን እዚ ዝመጸና ክልተ ሕቶታት ካብ ተዓዘብቲ ንዕኡ ክንምልስ ኢና። እቲ ብተደጋጋሚ ዝመጽእ ሕቶ፣ ወላ ቅድሚ ሕጂ እውን ተገሊጹ ከሎ፣ ሰባት ንምንታይ እዮም እቲ ርድኢት ብቐሙ ዘይተረድእዎ? እቲ ፓስፖርት ተሪፉ እዩ፣ ስድራ ቤት ክትጥርንፍ ከለኻ ፓስፖርት ኣየድልን እዩ ዝብል ሓበሬታ ብመሰረቱ ጌጋ ምዃኑ፣ እዚ ካብ እንድሕር ደኣ ድሕሪ ስደት ምምጻእካ ናብቲ ኣፍሪቃ ከይድካ ተመርዒኻ መጺኻ፣ ሓድሽ ኢስታብሊሽ ዝኾነ ሪሌሽንሺፕ እንተኾይኑ፣ ኩሉ ሻዕ እቶም ስድራኻ ወላ ውላድ ውለድ፣ እቶም ስድራኻ ግድን ፓስፖርት ክህልዎም ምዃኑ፣ ፓስፖርት እንተዘይብሎም ግን እቲ በቢስሌትናድ ፕሪንሲፕ ዝበሃል ኣሻላሻል ናይ ሕጊ ዝበሃል፣ ነቶም ቅድሚ ናብ ስደት ምውፅኦም ኣብ ውሽጢ ሃገር ብሓባር ካብ 2 ዓመትን ንላዕልን ዝተቐመጡ ብሓባር ዝነበሩ ኦልረዲ ስታብሊሽድ ዝኾነ ሪሌሽንሺፕ ዝነበሮም እምበር፣ ሓድሽ ከይዱ ሓዳር ዝገበረ ሰብ ወላ ውላድ ይውለድ፣ ነዚ እዚ ኣሻላሻል ናይ ሕጊ ከም ዘይምልከቶ ምርዳእ የድሊ። ብዙሓት ሰባት ካብዚ ከይዶም ሓዳር ገይሮም ስለ ዝወለዳ ጥራሕ ክመጻ ዝኽእላ ዝመስሎም ኣዝዩ ብዙሓት ስለ ዘለዉ፣ እዚ ብተደጋጋሚ ንሕተቶ ዘለና ሕቶ እዩ። እቲ ካልኣይ ኣብ ጉዳይ ዜግነት እዩ። እዚ እውን ብቐዳማይ ብተደጋጋሚ ገሊጽናዮ ኔርና። ኣብ ዝሓለፈ መደብና እውን ብዛዕባ ኣብ መንጎ ኣንሶካንን ኣንሜንዳልን ገሊጽና ኔርና። እንድሕር ደኣ ቆልዑ ትሕቲ ዕድመ ኮይኖም እሞ ፐርማነንት መንበሪ ፍቓድ እንተለዎ፣ ብግዝያዊ መንበሪ ፍቓድ ዜግነት ጠቕላላ ክሕተት ኣይክእልን እዩ ኢልና ኔርና። እንድሕር ደኣ ፐርማነንት መንበሪ ፍቓድ ኣለካ ግን፣ 3 ዓመት ተገይሮም እቶም ቆልዑት ወላ መንነት መረጋገጺ ዘይብሎም ከለዉ ዜጋ ክኾኑ ስለ ዝኽእሉ፣ ንዕኦም ኣንሜላን ኢኻ ትገብረሎም። እንድሕር ደኣ ኣንሜላን ኮይኑ፣ ኣብ ውሽጢ 3 ወርሒ ዜግነቶም ይወስዱ እቶም ቆልዑት። እንድሕር ደኣ ኣንሶካን ጌርካሎም ምስ ናትካ ግን፣ እቲ 3 ዓመት ድዩ 2 ዓመትን ገለን ድዩ ዝወስዶ ዘሎ ሪጋ፣ ምሳኻ ከምኡ ክጽበዮም። ኣብ መስርሕ ኣብ ከምዚ ከለዉ፣ ዕድሚኦም 18 ዝሓልፎም ቆልዑ ስለ ዘለዉ፣ እቲ ኣንሜላን ዝግብኦ ሰብ ኣንሶካን ጌርና ኣብ ዘየድሊ ምጉታት ንኸይነእትዎ ዝብል ሓበሬታ ሂብና ኔርና። ነዚ ሓበሬታ እዚ ምኽንያት ብምግባር፣ ገለገለ ሰባት ብግዝያዊ መንበሪ ፍቓድ ዘለዎም ዜግነት ዘመልከቱ፣ ኣንሶካን ኣእትዮም ነይሮም፣ ንዕኡ ስሒቦም ኣንሜላን ክገብሩ ክእሉ ዶ ዝብሉ፣ እወ ይከኣል እዩ። ኣንሜላን ኣንሶካን ስሒብካ ኣንሜላን ክትገብረሎም ናቶም ይከኣል እዩ፣ ንኽቕልጥፍ ምእንቲ። ኖ፣ ኣእተየ ሓንሳብ ክድንጉየ እንተልካ፣ ምናልባት እቲ ናትካ ምንጻግ ንንዓኦም እውን ክጸልዎም ከም ዝኽእል፣ በቲ ናቶም ግን መንነቶም ከየረጋገጹ ከለዉ፣ ኣብዚ ሃገር ካብ 3 ዓመት ንላዕሊ ስለ ዝገበሩ ጥራሕ ክወስዱ ስለ ዝኽእሉ ኢልና መብርሂ ዝሓለፈ ገሊጽና ኔርና። ተደጋጋሚ ዝመጽእ ሕቶታት ዘሎ፣ ነዚ ንብሎ ዘለና ስለ ዘይሰምዐ ድዩ ሰብ ዋላ እንታይ ኣይፈልጥን። ብግዝያዊ መንበሪ ፍቓድ ዜግነት ክሓትት ዝደሊ፣ ወይ እውን ኣንሶካ ነእትዩ ነይሩ እሞ በቲ ኣንሶካ ነእትየ ዝነበርኩስ ኣብኡ ከሎ እሱስ ኣንሜላን ቀይሩለይ ኢለ ዶ ክጽሕፈሎም ዝብል፣ ከምኡ ይሰርሕን እዩ። ፎርም መሊእካ ከም ብሓድሽ ክትሰድድን እቲ ዝነበረ ደው ክብል ከም ዘለዎን እንዳሓበርና፣ ንሎሚ ዘዳለናዮ መደብ ኣብዚ ክንዓጹ ኢና። ዝቕጽል ሰሙን ካልእ ኣርእስቲ ሒዝና ስጋብ ንራኸብ፣ ሰላም ቅንያት።